ይባረኽ። ክብሪ ንኣምላኽ ይኹን። እግዚኣብሔር ይመስገን። እምበኣር ሎማዓንቲ ኣብ ውሽጠይ ጎይታ ዘቐመጦ ነገር እንድሕር ኣሎ ኮይኑ፣ ኩሉ ግዜ ክንሰምዖ፣ ክንላበሶ፣ ክንነብረሉ ዘለና መልእኽቲ እዩ። ንሱ ኸኣ ከምቲ ሓቂ ወንጌል ንመላለስ። ከምቲ ሓቂ ወንጌል ንመላለስ። ኣብዛ ቃል እዚኣ ወይ ከኣ ኣብዛ ኣርእስተይ ሂበዮ ዘለኹ፣ ከምቲ ሓቂ ወንጌል ንመላለስ ክብል ከለኹ፣ ነታ ከምቲ ትብል እንድሕር ሒዝናያ ኣብ ትግርኛ ሓደ ትርጉም ዘለዋ። ከምቲ ክብሎ ከለኹ ንሓደ ሰብ ብዛዕባ እቲ ዘመልክቶ ዘለኹ እየ ዝሕብሮ ዘለኹ፣ ከምኡ እየ ዝብል ዘለኹ። እምበኣር እዚኣ ሃዋርያ ጳውሎስ እዩ ዝጽሕፈልና ዘሎ። ነዚኣ ከምቲ እትብል ቃል ተጠቒምላ ዘሎ ሓረግ ጳውሎስ ብዛዕባ እቲ ከጠምተና ወይ ከኣ ከርእየና ዘለዎ መለኮታዊ መልእኽቱ ክጽሕፈልና ስለ ዝደለየ እግዚኣብሔር ዝተመስገነ ይኹን። ስለዚ ማለት ከምቲ ማለት ናብ ሓደ ነገር ከመልክተና እንከሎ እዩ። እግዚኣብሔር ዝተመስገነ ይኹን። እዚ ኸኣ ጳውሎስ ዘመልክተልና ዘሎ ናብቲ ሓቂ ወንጌል እዩ። ከምቲ ክብል ከሎ ናብቲ ሓቂ ዝኾነ ወንጌል ክርስቶስ። እቲ ወንጌል ከኣ ናይ መን እዩ? ናይ ክርስቶስ እዩ። እግዚኣብሔር ዝተመስገነ ይኹን። እምበኣር ኣብዚ መልእኽቲ እዚ መጺና ክንርኢ ከሎና ብዛዕባ እቲ ሓቂ ወንጌል ኣብ ክልተ ከፊልና ንሪኦ ኢና። እቲ ሓቂ ወንጌል ኣብዚ እቲ ቀዳማይ ሓቂ ወንጌል ክርስቶስ እዩ። ብዙሕ ግዜ ነናቱ እምነታት ወንጌል ኣለዎ፣ ሓቂ ግን ኣይኮነን። ስለዚ ኣምላኽ ሓቂ በይንኻ ምዃንካ ዝብል ጽሑፍ ኣለና። የሱስ ክርስቶስ ብዛዕባ ነብሱ ክዛረብ ከሎ ወንጌል ዮሃንስ 14:6 ኣነ መገድን ሓቅን ህይወትን እየ። እምበኣር ሓቂ ክርስቶስ እዩ። ሓቂ ናይ ግዜኡ ሰባኺ ኣይኮነን። ሓቂ ኣነ ንስኻትኩምን ኣይኮናን። ሓቂ ወይ ነገስታት ኣይኮኑን። ሓቂ ምሁራት ኣይኮኑን። ሓቂ ግና በይኑ ክርስቶስ እዩ። ሓቂ መን እዩ? በይኑ ክርስቶስ። ስለዚ ኢና እምበኣር ወንጌል ሓቂ እንብሎ ወይ ከዓ ናይ ሓቂ ዝኾነ ወንጌል ብዛዕባ ክርስቶስ ክንሰብኽ ከለና ናይ ገሊኣቶም ስብከታት ዝግበር ግና ካብ ሓቂ ዝረሓቐ እንብሎ ካብ ክርስቶስ ወጻኢ ዝስበኽ ዘበለ ኩሉ ናይ ሓሶት ወንጌል ንብሎ፣ ሓቂ ኣይኮነን እንብሎ። እምበኣር እተን ክልተ፣ እታ ቀዳመይቲ እቲ ሓቂ ወንጌል ንሱ መን እዩ? ክርስቶስ። ኣብታ ካልኣይቲ እምበኣር ብዙሓት በቲ ሓቂ ቃል ናይ ክርስቶስ ምድሓን ስለ ዝረኸብና ኣኸለ ዝብልዎ ነገር ኣሎ። ዝሓለፈ ጠቒስዎ ነይሩ በረኸት ሓውና ኣብ ኣገልግሎቱ። ከምኡ ዝበሃል ነገር የለን። ብሉይ ኪዳን እዩ ዝበሃል ነገር የለን። ኣብ ሓድሽ ኪዳን እውን ጽቡቕ ገይሩ ዝጽሕፈልና መልእኽትታት ማእለያ ዘይብሉ ነገር ኣሎ። ብቕድስና ንክርስቶስ ክንስዕበን ከነገልግሎን ደኣ እምበር ብክርስቶስ ምድሓን ጥራይ ክንረክብ ኣኻሊ ኣይኮነን። ስለዚ ያዕቆብ ንዓይ ንዓኻትኩምን ጽቡቕ ጌራ እትምህረና መጽሓፍ እያ። ግብርኻ ይደሊ። እቲ ብቓልን ብግብርን ክኢላ ዝነበረ ነቢ ኢሎሞ። የሱስ ክርስቶስ ብቓልን ብግብርን። እሞ መምህር ናተይ ናትኩም እንዲ ክርስቶስ፣ ኣርኣያ ናተይ ናትኩም እንዲ ክርስቶስ። ስለዚ ክኣምን ብክርስቶስ ጥራይ ኣይኮነን። ተኻለይቲ እምበኣር ብግብሪ ንክርስቶስ ክስዕቦ በየናይ? በቲ ወንጌል ቃል ሓቂ። ኣብዚኣ ክንመጽእ። ግብሪ ናይ ሓደ ክርስትያን በቲ ወንጌል ቃል ሓቂ እዩ። በካይዳ ኣገልጋሊ ፍረዝጊ ይኮነን። ፍረዝጊ ጽባሕ ንግሆ ሃደሽ ተይሉ ሃደሽ ከይትብሉ። በቲ ቃል ሓቂ ወንጌል ክርስቶስ ብግብሪ ብኡ ክንመላለስ ኢና ተጸዊዕና። ብግብሪ ኣገልገልቲ ተባህለን፣ ብግብሪ ናይ ሃዋርያ ዝበሃሉ ኣይተባህለን። በቲ ቃል ሓቂ ወንጌል ክርስቶስ። እግዚኣብሔር ዝተመስገነ ይኹን። ክንደይ እንታይ። ስለዚ እምበኣር ኣብዚ ቃል እዚ መጺና ንክርስቶስ ገሊኦም ከም ናይ ግሊ መድሓኒኦም ከይተቐበልዎ፣ ብግብሪ ንኣምላኽ ከስምርዎ ኢሎም ይጽዕሩ እሞ ባዶ ሃይማኖታውያን ኩሎም። ኣብ ግብሪ፣ እረ ካባና ንላዕሊ ብግብሪ ንኣምላኽ ክሰምርዎ ኢሎም ዝጽዕሩ ንሳቶም እዮም። ንሕና ደኣ እኳ ደፋራት ኢና ኮይና። ግን እቲ ቀዳማይ ክገብርዎ ዝግብኦም ምድሓን ብክርስቶስ ኣብ ህይወቶም ስጋብ ዘይፈጸሙ፣ እቲ ብግብሪ ንኣምላኽ ክሰምርዎ ኢሎም ዝሓስቡ ኩሉ ኮንቲ እዩ። ኮንቲ እዩ። እቲ ቀዳማይ ግና ቀዳማይ ክንገብሮ ይግባኣና። ንሱ ኸኣ ሰብ ብናይ ግሊ መድሓን፣ ብናይ ግሊ፣ ብናይ ህይወቱ፣ ብናይ ክርስቶስ ኢየሱስ ምድሓን ክረክብ ክኽእል ኣለዎ። ሽዑ ኸኣ ክመላለስ ብግብሪ ኣለዎ። እንድሕር ብግብሪ ሓደ ክርስትያን ምስ ኣመነ ዘይመላለስ ኮይኑ፣ ካብቲ ሃይማኖታዊ ዝፈልዮ ነገር የብሉን። ተረዳዲና? ካብቲ ሃይማኖታዊ ዝፈልዮ ነገር ወላ ሓደ የብሉን። ህይወት ሰዓብቲ ክርስቶስ ማሕበር ገላትያ እስከ ገለ ክንመሃር። መጽሓፍ ገላትያ ክንመሃር ኮለና ትኽክለኛ ዝኾነ ወንጌል ተቐቢሎም። እዞም ሰብ ገላትያ እንድሕር ርኢናዮም፣ ኣብቲ መጀመርታ ኣገልግሎት ናይ ጳውሎስ ዳርጋ ምድሓን ወይ ከዓ ምብጻሕ ዝረኸቡ ምእመን እዮም። ኣብዚ ግዜ እዚ ክንርኢ ከለና፣ እዞም ማሕበር እዚኣቶም እቲ ትኽክለኛ ዝኾነ ወንጌል ክርስቶስ ስለ ዝሰምዑ፣ ንዕኡ ኸኣ ምስ ተቐበልዎ፣ ብግብሪ ኸኣ ንኣምላኽ ከስምርዎ ኢሎም ምስ ሓሰቡ፣ ሓደ ነገር ኣብ ህይወቶም ክግለጽ ጀሚሩ። ብመንፈስ ጀሚሮም እስከ በሉ። ሓደ ክርስትያን በቲ ትኽክለኛ ዝኾነ ወንጌል ክርስቶስ እንድሕር ተሰሪቱ፣ ብመንፈስ ምዕባይ ይጅምር። ስለዚ ጳውሎስ ክዛረብ ከሎ፣ ቅድሚ ምንቃፉ ብመንፈስ ይዓብዩን ብመንፈስ ይጓዓዙን ብመንፈስ ይምርሑን ከም ዝነበሩ ጽቡቕ ገይሩ ጽሒፍልና ኣብ ምዕራፍ 3። ሽዑ ከምዚ ኢልዎም ኣሎ፣ ክነቕፎም ስለ ዝደለየ፣ ክሳዕ ክንድዚ ዶ ዓያሹ ኢኹም? ብመንፈስ ጀሚርኩምሲ ሕጂ ዶ ብስጋ ክትፍጽሙ ትደልዩ ኣለኹም? ቅድሚ ውድቀቶም እምበኣር፣ እዞም ማሕበር እዚኣቶም፣ እዞም ኣሕዋት እዚኣቶም፣ እዞም ምእመን እዚኣቶም፣ ቃል ሓቂ ወንጌል ክርስቶስ ምስ ተቐበሉ፣ ኣብ ህይወቶም ከኣ ፍረ ክገብሩ ምስ ጀመሩ፣ ብመንፈስ ክዓብዩ ጀሚሮም። ኣብቲ ካልኣይ ነጥቢ ናይዞም ምእመን እዚኣቶም ክንርኢ ከለና ግን፣ ነቲ ትኽክለኛ ዝኾነ ነገር ወንጌል ክርስቶስ ኣብ ማእኸሎም ዘበላሽዉ፣ ነቲ ትኽክለኛ ሓቀኛ ዝኾነ ወንጌል ክርስቶስ ዝልውጡ ኣብ ማእኸሎም ስለ ዝተገልጹ፣ ከምዚ ኢልዎም፣ ብመንፈስ ጀሚርኩምሲ ብስጋ ዶ ክትፍጽሙ ደሊኹም? ብስጋ ዶ ክትውድኡ ደሊኹም? ክሳብ ክንድዚ ዓያሹ ዲኹም? እምበኣር ንርኣዮ። እቲ ምስጢር እንታይ እዩ እንድሕር ክንብል ኮይና፣ ብመንፈስ ጀሚሮምሲ ብስጋ ክውድኡ ደልዮም። እንታይ ኢለ ዓንተወ? ምድሓን ረኺቡ ብግብሪ ንክርስቶስ እንድሕር ዘየስመሮ፣ ካብቲ ሃይማኖታዊ ዝፈልዮ ነገር የብሉን። ጳውሎስ ከኣ ዝዛረቦም ዘሎ፣ ብመንፈስ ጀሚርኩም ብግብሪ ግና ስሕተታዊ ዝኾነ ትምህርቲ ኣብ ማእኸልኩም ምስ ኣተወ፣ ናብ ስጋዊ ነገር ክትምለሱ ጀሚርኩም። እምበኣር ኣነ ንስኻትኩምን በቲ ትኽክለኛ ወንጌል ሓቂ ክርስቶስ ኩሉ ግዜ ምምልላስ የድልየና። ንምድሓንና ጥራይ ኣይኮነን፣ ናይ ምንባረይ ሓይሊ እስከ በሉ። ወንጌል ክርስቶስ ንክርስትያን ኩሉ ግዜ ናይ ምንባር ሓይሊ፣ ህይወት ዝበኒ ንዓይ ወንጌሉ ኩሉ ግዜ ከሰላስሎን ክሰምዖን ይግባኣኒ። ወንጌል ንዓለም ጥራይ ኮይኑ ይስምዓና ምስ ደሓና፣ ወንጌል ግን ኩሉ ግዜ ንማሕበር ኣምላኽ የድልያ። ኩሉ ግዜ ወንጌል ቃል ሓቂ ኩሉ ግዜ ንዓና የድልየና። ጳውሎስ ስለምንታይ እዩ እዚ ነገር እዚ ዝብሎም ዘሎ ናብ ዝብል ሓሳባት ክንመጽእ ጽቡቕ እዩ። እንታይ ኮይኑ እዩ? ንሰብ ገላትያ ኣብ ምዕራፍ 2 ሓደ ነገር እዩ ዘጋጥሞም ዘሎ። ጳውሎስ ከኣ ብማዕዶይ ነዚ ነገር እዚ ምስ ሰምዐ፣ ትኽክለኛ ዝኾነ ነገር ክገብር ስለ ዘለዎ፣ ክገንሕ ስለ ዘለዎ፣ ክምዕድ ስለ ዘለዎ፣ ከዕሪ ስለ ዘለዎ፣ ነቲ ዝተበላሸወ ወንጌል ሓቂ ክርስቶስ ንዑ ክጽግን ኣለዎ። ሓወይ ሓፍተይ፣ ዋላ ንእሽተይ ኩን ብጎይታ፣ ትኽክለኛ ወንጌል ቃል ሓቂ ሒዝካ ግና ነቲ ዓቢ ኣገልጋሊኻ ዋላ ክትጸርቦ ትኽእል ኢኻ። ንምንታይ ተልኩምኒ፣ ጳውሎስ ንመን እዩ ዝጸርብ ዘሎ እንድሕር ክንብል ኮይና፣ ነቶም ኣዕኑድ ኢና በሃልቲ እዩ ዝጸርቦም ዘሎ። ነገር ግና ጳውሎስ ክጸርብ ከሎ፣ ግብረ መልሲ ክህብሉ ዘይክእሉ ትኽክለኛ ዝኾነ ናይ ክርስቶስ ቃል ሓቂ ወንጌል ሒዙ መጺኡ። ከምዚ ይብል፣ ምዕራፍ 2 ጥቕሲ 14፣ ከምቲ ሓቂ ወንጌል ብቕንዕና ዘይምምልላሶም ምስ ረኣኹ፣ እታ ከምቲ ትብል ኣብ ኣርእስተይ ካብዚ ወሲደያ። ከምቲ ሓቂ ወንጌል ብቕንዕና ዘይምምልላሶም ምስ ረኣኹ፣ ንጴጥሮስ ኣብ ቅድሚ ኩላቶም በልክዎ፣ ንስኻ ብንብረት ኣህዛብ ትነብር ካብ ሃለኻ። ዋ! መን ይነብር ኣሎ? ጴጥሮስ፣ ዮሃንስ፣ ያዕቆብ፣ ካልኦትን። ናብ ምንታይ ከምጽኦም ደልዩ እንድሕር ክንብል ኮይና፣ ሕጊ የእትውሎም ኣለዉ። ሕጊ ሙሴ የድልየኩም እዩ። ግዝረት የድልየኩም እዩ። ስርዓት ሙሴ ክትፍጽሙ የድልየኩም እዩ። ብክርስቶስ ምእማን ጥራይ ናብ ትኽክለኛ ምድሓን ከምጻኩም ኣይክእልን እዩ። ሕጊ ሙሴ የድሊ ድዩ? ኣየድልን እዩ እስከ በሉ። ኣየድልን እዩ። ኣየድልን እዩ። ግዝረት፣ ጾታ፣ እዚ ኩሉ እዚ ኣየድልን እዩ። ግን እዚ ነገር እዚ ከእትውሎም ጀመሩ። ጳውሎስ ፊት ብፊት ነቶም ኣቦታት ኢና በሃልቲ ምስ የሱስ ዝነበሩ ፈላጣት ዝበሃሉ ቀዳሞት ጸጋ ዝተቐበሉ ሃዋርያ ዝበሃሉ ናብቲ ትኽክለኛ ዝኾነ ወንጌል ቃል ሓቂ ናይ ክርስቶስ ክመልሶም ከሎ ንርኢ። ተጋጊኻ ኢሎሞ ኣይበልዎን። ስለምንታይ እንድሕር ክብል ደልየ፣ ኩሉ ግዜ ቃል ሓቂ ወንጌል ሓቂ ኩሉ ግዜ ይረትዕ እዩ። ሓቂ ኸኣ ኣምላኽ ስለ ዝኾነ። ስለዚ ነቲ መንፈሳዊ ቃል ሓቂ ሒዝካ ክትመጾ ከለኻ ትረትዖ ኢኻ። ምኽንያቱ ካብ ቃል ሓቂ ዝተወልደ ሓዊ ስለ ዝኾነ። ከምዚ ኢሉ ኸኣ ትም ኣይበለን። ኣብ ምዕራፍ 1 ክጽሕፈሎም ከሎ ካብ 6፣ ገላትያ ምዕራፍ 1 ካብ 6 ስጋብ 10 ዘሎ፣ ካብቲ ብጸጋ ክርስቶስ ዝጸውዓኩም ከምዚ ቀልጢፍኩም ናብ ካልእ ወንጌል ምግልባጥኩም ይገርመና ኣሎ። እምበኣር ኣብ ሰብ ገላትያ ጳውሎስ ዘይሰበኾ፣ ጳውሎስ ከኣ ዘይቅበሎ፣ ትኽክለኛ ቃል ሓቂ ወንጌል ክርስቶስ ድማ ዘይኮነ ሰሊኹ ምስ ኣተወ ተቐቢሎሞ። ቀልጢፎም ካብቲ ጸጋ ኣምላኽ ወዲቖም። ቀልጢፎም ካብቲ ጸጋ ኣምላኽ ወሪዶም። ስለምንታይ እንድሕር ክንብል ኮይና፣ ሕጊ ምስ ናይ ክርስቶስ ጸጋ ኣይሰርሕን እዩ። ጳውሎስ ኣብ ሮሜ ምዕራፍ 6 ክዛረብ ከሎ፣ ትሕቲ ጸጋ እምበር ትሕቲ ሕጊ ኣይኮንኩምን ይብለና። ኣነ ንሕጊ በቲ ናይ ክርስቶስ መለኮታዊ ጸጋ ውሉድነት ረጊጸየ። ሕጊ ኣባይ ኣይመልከንን እዩ። ብሕጊ ዝመላለስ እንድሕር ኮይነ ምድሓነይ ዘየጽረኹ ሰብ። ኣነ ብጸጋ እየ እንታይ ዝገብር? ዝድሕንን ዝመላለስን። ብሕጊ ኣይኮነን። ሕጊ እንድሕር ኮይኑ ምስ በደልኩ እቲ ሕጊ ኣሲሩኒ ኣሎ፣ ቀጺዑኒ ኣሎ። ጸጋ ክርስቶስ ግና እንታይ ይብል? ወደየ ኣይትበድል፣ ብደመይ ዝዓደግኩኻ ኣነ። ጸጋ ከምኡ እዩ ዝብል። ሕጊ ግና ቀጺዐካ ኣሎ። ቀጺሉ ከምዚ ኢልዎም፣ እዚ ገለ ዘዕገርግርኹም ነቲ ወንጌል ክርስቶስ ክልውጥዎ ዝደልዩን ከም ዘለዉ ማለት እምበር። ሪኢኹም ሕጂ ኣብ ሰብ ገላትያ ኣብዞም ኣመንቲ ኣሕዋት ነቲ ሓቀኛ ዝኾነ ነገር ወንጌል ክርስቶስ ዝልውጡ፣ ዘዕገርግሩ፣ ዘበላሽዉ ኣሕዋት ኣትዮም። ስለዚ እቲ ትኽክለኛ ቃል ወንጌል ክርስቶስ ከዕገርግርዎ። ክዕመጽ ጀሚሩ። ክዕመጽ ጀሚሩ። ካሌብን እያሱን ከምኡ እንድዮም ኢሎም፣ ኣብ እግዚኣብሔር ኣይትዓምጹ ኢሎም። እቶም 12 ከይዶም ነታ ምድሪ ሰልዮም ምስ መጹ፣ ንደቂ እስራኤል ልቦም ዘድክም ዝተዛረቡ እቶም 10፣ ኣብ እግዚኣብሔር እንደ ግዲ ኣይትዓምጹ ኢሎሞ። ቀጺሉ ከምዚ ኢሉ፣ ካልእ ወንጌል ኣይኮነን። ግናኸ ንሕና እኳ እንተኾንና ወይ መልኣኽ ካብ ሰማይ ብዘይ እዚ ንሕና ዝሰበኽናልኩም ወንጌል ካልእ ወንጌል እንተሰበኸልኩም ንሱ ውጉዝ ይኹን። ጳውሎስ ዝዛረብ ዘሎ ሓደ ነገር እዩ ዝብል ዘሎ። ትኽክለኛ ዝኾነ ነገር፣ ሓቂ ወንጌል ክርስቶስ ሰቢኸልኩም እየ። ካብዚ ስብከት ወንጌል ሓቂ፣ መልኣኽ ካብ ሰማይ እኳ እንተመጸ፣ ገብርኤል እኳ እንተመጸ፣ ሚካኤል እኳ እንተመጸ፣ ካልኦት እኳ እንተመጹ፣ ንሳቶም ካብዚ ንሕና ዝሰበኽናዮ ቃል ወጻኢ እንተሰበኽልኩም፣ ንሱ ውጉዝ ይኹን። ንዕኡ ዘጽንዕ ቃል እንተኾነ ግና ኣባኻትኩም ይብቆል እብልዎም ኣለዉ። ኣሜን። ነቲ ናይ ክርስቶስ ቃል ሓቂ ወንጌል ዘጽንዕ እንድሕር ኮይኑ ኣባና ይብቆል። ኣሜን። ንዕኡ ዘበላሹ እንድሕር ኮይኑ ግን መልኣኽ እግዚኣብሔር ዋላ ይኹን ይወገዝ ዝብልዎ ኣለዉ። ንምንታይ? ካብቲ ቃል ሓቂ ወንጌል እንታይ ዝገብር እዩ? ዘውጽእ እዩ፣ ዘበላሹ እዩ። ቀጺሉ ከምዚ ኢሉ፣ ከምቲ ቀደም ዝበልናዮ ሕጂ እውን ከም ብሓድሽ፣ ከም ብሓድሽ ብዘይ እቲ እተቐበልኩሞ ካልእ ወንጌል ዝሰብኽ እንተሎ ንሱ ውጉዝ ይኹን እብል ኣለኹ። ሕጂ ኸ ንሰብ ዶ ወይ ንኣምላኽ እየ ባህ ዘብል ዘለኹ? ናብራይ፣ ህይወተይ፣ ኣገልግሎተይ ንጴጥሮስ ባህ ከብል ኢለ ኣይኮንኩን ይብል ኣሎ ጳውሎስ። ንመን ደኣ? ንኣምላኽ። ኣሜን። ናብራና፣ ህይወትና ንኣምላኽ ባህ ዘብል ክንነብር ኢና ተጸዊዕና። ቀጺሉ ኣብዚ ምዕራፍ 3 ሽዑ ጳውሎስ፣ ምዕራፍ 1፣ ምዕራፍ 2፣ ምዕራፍ 3 እንድሕር ርኢናዮ፣ ናብቲ ትኽክለኛ ዝኾነ ነገር ወንጌል ሓቂ ክመልሶም ስለ ዝደሊ፣ ኣተኪሩ ዝጽሕፈሎም ዘሎ ጽሑፋት እዩ። ኣብ ምዕራፍ 3 ጥቕሲ 1 ሽዑ ስጋብ 3፣ ኣቱም ዓያሹ ሰብ ገላትያ፣ ቀደም የሱስ ክርስቶስ ኣብ ቅድሚ የዒንትኹም ከም ስቑል ኮይኑ ተሳኢሉ ነበረ። ንሓቂ ከይትእዘዙ ደኣ መን ዓዚሙኩም? ንሓቂ ከይትእዘዙ ደኣ መን ዓዘመኩም? ኢለኩም እየ። ሓቂ መን ኢለ? ክርስቶስ። ብዘይካ ክርስቶስ ካልእ ሓቂ የለን። ስለዚ ንሓቂ ከይትእዘዙ ደኣ ዝብል ዘሎ፣ ንቃል ወንጌል ክርስቶስ ንኸይትእዘዙ ደኣ መን ዓዘመኩም? እወ፣ ሃዋርያ ክስቶ እንዲሞ ሰቢኽዎ፣ ሃዋርያ ዘይኮነ ንሱ፣ ኣገልጋሊ ክስቶ ኻንዲሞ ሰቢኽዎ፣ ኣገልጋሊ ዘይኮነ ንሱ፣ ቅድሚ ሕጂ እኳ ግብርን ሓይልን ተኣምራትን ገይሩ እዩ፣ እሞ ከምኡ ዘይኮነ ንሱ። ሓወይ ሓፍተይ፣ ግብርን ሓይልን ተኣምራትን ምስ ወንጌል ቃል ኣምላኽ ንፈላልዮ። ኣምላኽ ስለ ስሙ ኢሉ ክጥቀመለይ ይኽእል እዩ። ቃሉ ግና፣ ቃሉ ግና፣ ቃለይ ካብ ዝሓልፍ ሰማይን ምድርን ክሓልፍ ይቐልል። ንቓሉ ኸዓ ሓለፋ ስሙ ይተግሃሉ። እግዚኣብሔር ንቓሉ ፍጹም፣ ዘይልወጥ፣ ዘለዓለማዊ ጽኑዕ ገይሩ ኣቐሚጥዎ እዩ። ማርቆስ መወዳእታ እንድሕር ኬድና 16፣ ንቓሉ ኸኣ ብዘስሕብ ተኣምራት ምስኣታቶም ኮይኑ የጽንዖ ነበረ። ምስ ሃዋርያ ክዓዪ ዝገበሮ ጎይታ ብቓሉ እዩ። ቃል ጎይታ ይዛረቡ፣ ይጸንዕ። ይእውጁ፣ ይጸንዕ። እቲ ምስጢር ስለምንታይ? ንቓሉ ዝተግህ ጎይታ ስለ ዘለና። ከም ቃል ሓቂ ወንጌል እንድሕር ተመላሊስና፣ ኣነ ንስኻትኩምን እንገብሮ ነገር ኩሉ ጸኒዑ ንዘላለም ይነብር። እግዚኣብሔር ዝተመስገነ ይኹን። ቀጺሉ ከምዚ ኢልዎ፣ ንሓቂ ከይትእዘዙ ደኣ መን ዓዘመኩም? ካባኻትኩም እዚ ጥራይ ክፈልጥ እደሊ ኣለኹ። ብግብሪ ሕጊ ዶ ወይ ብምስማዕ እምነት ኢኹም መንፈስ እተቐበልኩም? ብምንታይ ተቐቢልኩም ኢሎም። መጀመርታ እንታይ ኢለኩም? ሰብ ከይኣመነ ከም ናይ ግሊ መድሓኒ ንየሱስ ክርስቶስ ብሕጊ ንኣምላኽ ክሰምሮ ኢሉ ዝሓስብ እንድሕር ኣሎ ኮይኑ ተጋግዩ ኣሎ። ኣብዚ ዝዛረቦም ዘሎ ብሕጊ ዲኹም መጺኹም መጀመርታ ዋላ ብምስማዕ ብእምነት? ምስማዕ ኸኣ ቃል ወንጌል እዩ። ቃል ወንጌል በየናይ መንፈስ ተቐቢልኩም? ክሳዕ ክንድዚ ዓያሹ ኢኹም? ብመንፈስ ጀሚርኩምሲ ሕጂ ዶ ብስጋ ክትፍጽሙ ትደልዩ ኣለኹም? ካብዚ ከምዚ የድሕነና። ብመንፈስ ጀሚርካ ብስጋ ካብ ምውዳእ፣ ሎሚ ንክርስቶስ ብኸመይ ንምሃሮ ኣለና? ንኹላህና ኣገዳሲት ሕቶ። ዘመኑ ክፉእ እዩ። ንክርስቶስ ብኸመይ ኢና ንምሃሮ ዘለና? ብዙሕ ግዜ ካብ ክርስትያን ክሰምዕ ከለኹ፣ ኣገልጋሊ ክሶ ከምዚ እንዲ ኢልዋ እዮም ዝብሉ። መሰረት ናይ እምነተይ ኣገልጋሊ ዘይኮነ ክርስቶስ እዩ። ኣገልገልቲ ዝሰብኩልና በቲ ቃል ሓቂ ወንጌል ክርስቶስ ዝተሰረተ እንድሕር ኮይኑ ንዓይ በረኸተይ እዩ። ስብከትና ንክርስቶስ ዘየጠምት እንድሕር ኮይኑ ጓሓፍዎ፣ ጓሓፍዎ። ስብከት ኩሉ ተጠቕሊሉ ብድሕረይ ዘይኮነ ብቕድመይ ኩሉ ግዜ ክርስቶስ ክረአ ይግብኦ። ኣብ ስብከተይ፣ ኣብ ስብከትኩም፣ ኣብ ኣገልግሎተይ፣ ኣብ ኣገልግሎትኩም ክርስቶስ ኩሉ ግዜ ክሰኣል ይግብኦ። ኣብ ቅድሚ የዒንትኹም ከም ስኡል ዶ ኣይነበረን ኢልዎ። ምስ ተዓዘቡ ግና ናብ ድሕሪት ተለዊጡ ኣሎ። ብቕድሚት ካልኦት መጺኦም ኣለዉ። እዚ ግና ክተርፍ ኣለዎ። ክርስቶስ ኩሉ ግዜ ብኣገልግሎትናን ብስብከትናን ትኽክለኛ ዝኾነ ወንጌል ክርስቶስ እንድሕር ኮይኑ፣ ክርስቶስ እዩ ዝረአ። ስብከትና፣ ኣገልግሎትና፣ ኩሉ ክርስቶስ እዩ ዝረአ። ስለዚ ንክርስቶስ ከምዚ ጌርኩም ኣይተማሃርኩሞን ኣይንምሃሮን ኢና ኸኣ። ኤፌሶን መወዳእታ ጥቕሰይ ክንኸይድ፣ ምዕራፍ 4። ኣብዚ ቃል እዚ ሃዋርያ ጳውሎስ ክዛረብ ከሎ፣ ንሓንቲ ማሕበር ዘድልይዋ፣ ዘገድሳ፣ ካብ ዕቤታ፣ ካብ ምድሓን ኣትሒዙ ስጋብ ዕቤት ልዕል ኢሉ ምስ መሃረ፣ ምስ ተዛረበ፣ ከምዚ ኢሉ፣ ካብ ጥቕሲ 20 ስጋብ 24፣ ንስኻትኩም ግና ንክርስቶስ ከምዚ ጌርኩም ኣይተምሃርኩምዎን። ዋእ! እንታይ ስለ ዝኾነ እዩ ጳውሎስ እዛ ቃል እዚኣ ዝዛረቦም ዘሎ? እንታይ ስለ ዝረኣየ? ልዕል ኢልና ካብ 17 ከነንብባ ጽብቕቲ እያ። ካብ 17 ዝመጽእ ሓሳብ ስለ ዝረኸበ እዩ ጳውሎስ ኣብዛ ጥቕሲ 20 ዝዛረቦም ዘሎ። ኣብ 17 ስጋብ 19 ከምዚ ኢልዎ፣ እምበኣርሲ ከምቲ ኣህዛብ ብናይ ከንቱ ሓሳቦም ዝመላለስዎ ከይትመላለሱ፣ እዚ እብል ብጎይታ እውን እምስክር ኣለኹ። ንሳቶም ብሰሪ ትሪ ልቦም፣ ብሰሪ እቲ ኣብኣታቶም ዘሎ ድንቁርናን ኣእምሮኦም ጸልሚቱ፣ ካብ ህይወት ኣምላኽ ርሒቖም፣ ድንዙዛት ኮይኖም እውን ብስስዐን ርኽሰትን ዘበለ ንምግባር ናብ ዕብዳን ተለቁ። ስለዚ ኣብዚ ነገር እዚ ክንርኢ ከለና፣ ከምቶም ኣህዛብ ዝመላለስዎ፣ ከምኡ ዓይነት ባህርን ግብርን ዝመላለስ ክርስትያን እንድሕር ኮይኑ፣ ካብ መንፈስ ጀሚሩ ናብ ስጋ ዝተመልሰ ሰብ እዩ ዝኸውን ዘሎ። ስለዚ ነዚኣቶም እንታይ ኢሉ? ንክርስቶስ ከምዚ ጌርኩም ኣይተማሃርኩሞ። ወይ እቲ ወንጌል ሓቂ ከምዚ ዓይነት ትምህርቲ ኣይኮነን ዝምህረካ። ተቐደስ እዩ ዝብለካ። ወንጌል እንታይ ይብለካ? እመን፣ ተቐደስ፣ ሰዓቦ። ርኸስ ይብለካ ድዩ? ዓንድር ይብለካ ድዩ? ኖ፣ ኖ። ተጠንቀቕ እንዳበለ እዩ ዝምዕደካ። ተጠንቀቕ። ሽዑ ከምዚ ኢሉ፣ እታ ሓቂ ኣብ የሱስ ከም ዘላ ሰሚዕኩምዋን ኣብኡ ተማሂርኩምዋን እንተኾይንኩምሲ። እታ ሓቂ እያ ዘላ? ኣታ ብየሱስ። ሓቂ ብየሱስ እያ ዘላ። ስለዚ ደጋጊመ ዝዛረባ ዘለኹ ቃል ኣስተውዕልዋ። ሰባኺ ብቃል ሓቂ ናይ ክርስቶስ ተማኺሉ ተደይ ሰቢኹኩም፣ ተደይ መሪሕኩም። ሰባኺ እከለ ኩስቶ ሰቢኽዎ ኢሎም ዝጸድፉ ዘለዉ መእመን ማልያ ዘይብሉ መእመን እዩ። የሱስ ክርስቶስ ክዛረብ ከሎ ኣብ ሉቃስ ምዕራፍ 18፣ በታ ወዲ ሰብ ዝመጸላ መዓልትስ እምነት ደንበር ክረክብ እየ ምድሪ። ኣብ ዘመነይን ዘመንኩምን እምነት ህይወት ክርስትና ዝጠፍኣሉ ዘመን እዩ። ስለዚ ኣብዚ ዘመን እዚ ኸዓ መምሃራን ብዙሓት ክኾኑ እዮም ከም ዝበሎም፣ ስብከት ብኹሉ እዩ፣ ትምህርቲ ብኹሉ እዩ። ስለዚ ምስምዐይ ምስዓበይ ኣዝዩ ትኽክል ዝኾነ ወንጌል ሓቂ ክርስቶስ ሰሚዐ መታን ክባረኽ ክጥንቀቕ ይግባኣኒ። ስለዚ እንታይ ኢልዎም? የሱስ፣ እታ ሓቂ ኣብ የሱስ ከም ዘላ ሰሚዕኩማን ኣብኡ ተማሂርኩማን እንተኾይንኩምሲ፣ ነቲ ቀደም እተመላለስኩምሉ ብትምኒት ስሕተት ዘጥፍእ ኣረጊት ሰብ ቀንጢጥኩም፣ በቲ ናይ ኣእምሮ መንፈሳዊ ክትሕደሱ እሞ። ሪኦም? እምበኣር ሓደ ክርስትያን ኣበይ ለውጢ ዘምጽእ? ኣብ ኣእምሮ። ኣብዚ ኣብ ኣእምሮና ብናይ መንፈስ ቅዱስ ምልዋጥን ምሕዳስን እንድሕር መጺኡ፣ ቀልጢፍና ነቲ ናብ ክርስቶስ ዘየብጽሓና ትኹል ዝኾነ ቃል ኣምላኽ እንድሕር ዘይኮይኑ፣ ቀልጢፍና ኢና ንጓሕፎ። ነቲ ናይ ክርስቶስ ዝኾነ ንበረኸተይ ዝኸውን ቃል ኣምላኽ ከኣ ኣሜንን እወን ብምባል እየ ቀልጢፈ እንታይ ዝገብር? ዝቕበሎን ዝወስዶን። ስለዚ ኣእምሮይ ክልወጥ ስለ ዘለዎ፣ እቲ ኣብ ክርስቶስ ዝነበረ ሓሳብ ኣባኻትኩም ይሃሉ ኢልና ኣሎ ፊልጲ 2:5። ንምንታይ? ሓሳብ ክርስቶስ እንድሕር ኣለካ ኮይኑ፣ ኣእምሮኻ ዝተለወጠ እዩ ዝኸውን። ናይ ኣምላኽን ዘይናይ ኣምላኽን ከኣ ናይ ምልላይ ተኽእሎኻ ይዓብን ይምዕብልን። በቲ ናይ ኣእምሮ መንፈሳዊ ክትሕደሱ እሞ፣ እቲ ብናይ ሓቅን ጽድቅን ቅድስናን ብመልክዕ ኣምላኽ እተፈጥረ ሓድሽ ሰብ ልበሱ። ኣሜን። እምበኣር፣ ከምቲ ወንጌል ሓቂ ብዘይ ምምልላሶም ክዝልፎም ከሎ ጳውሎስ፣ ናበይ ክመጹ እዩ ዝሰብኮም ዘሎ እንድሕር ክንብል ኮይና፣ እቲ ሓድሽ ሰብ። ነቲ ቀጽሪ ኣፍሪሱ ይብለና ኤፌሶን ምዕራፍ 2። እዚ ማለት እምነት እስራኤላውያንን ኣህዛብን ክርስቶስ ሓንሳብን ንሓዋሩን ኣፍሪሱ ንኽልቴና ኣተዓሪቑ ብሓደ መንፈስ ከም ንሰቲ ገይሩና። ኣብዚ ክዛረብ ከሎ እምበኣር እቲ ሓድሽ ሰብ ይብለና። እዚ ኣብ ኤፌሶን ምዕራፍ 2 ተሰቢኹ ዘሎ እዩ። ካብዞም ክልተ ሓድሽ መታን ክገብር ኢሉ እዩ። ከም ናይ እስራኤላውያን ክመላለስ ኣይተጸዋዕኹን። ከም ባህሪ ኣህዛብ ክመላለስ ኣይተጸዋዕኹን። ከም ሓሳብ ክርስቶስ፣ ከም ኣካይዳ ክርስቶስ ክመላለስ ግና ተጸዊዐ። እቲ ሓድሽ ሰብ ናተይ መስትያት መን እዩ? ክርስቶስ እዩ። ምሴ ኣይኮነን። ወይ ካልኦት ኣገልገልቲ ወይ ሃዋርያ ኣይኮኑን። ናተይ ናትኩም መስትያት ክርስቶስ እዩ። እግዚኣብሔር ዝተመስገነ ይኹን። ክብሪ ንኣምላኽ ይኹን። ስለዚ እቲ ብናይ ሓቂ ጽድቅን ቅድስናን፣ ብናይ ሓቂ ጽድቅን ቅድስናን ብመልክዕ ኣምላኽ እተፈጥረ ሓድሽ ሰብ ልበስዎ። እዚ ሓንሳብ ዝልበስ ድዩ? መደምደምታ መልእኽተይ። ሓንሳብ ዝልበስ ድዩ? ኣይኮነን። መዓልታዊ ክለብሶ ዘለኒ ልብሲ ክዳን እዩ። እንታይ? እቲ ሓድሽ ሰብ። እዚ ሓድሽ ሰብ ከኣ ኣልባሳቱ ጻዕዳ ክዳን እዩ። እቲ ሓቀኛ ትኽክለኛ ዝኾነ ወንጌል ክርስቶስ ጻዕዳ ክዳን የልብሰና። እግዚኣብሔር ዝተመስገነ ይኹን። ብኸምዚ ተተመላሊስና መጀመርታ ንህይወትና እዩ። ኣብዚ ናይ ወንጌል መጀመርታ ንህይወተይ እዩ። ኣነ ንዓይ፣ እስኻትኩም ከኣ መጀመርታ ንህይወትኩም። ኣታ ደው ኢልካ ዘለኻ ከይትወድቕ ተጠንቀቕ ምሽ ይብል። ከይወድቕ እንታይ ክገብር ኣለኒ? በቲ ትኽክለኛ ዝኾነ ነገር ሓቂ ወንጌል ክርስቶስ ተሰሪተ ክመላለስን ክነብርን ይግብኣኒ። ኣምላኽ ይባርኩም። ተባረኹ ንበረኸትኩም።